ብስራት ንኣፍቀርቲ ፊልም። እንሆ እታ ብሃንቀውታ ክትጽበይዋ ዝጸናሕኩም ኣብ ሓቀኛ ዛንታ ዝተመርኮሰት ብልጽቲ ኤርትራዊት ፊልም ኣብ ጸላም ልቢ። ታውቂኛለሽ አታውቂኝም? ኣይፈለጥኩኹም ፈንውኒ ከይትቀትል። እኔ ንዓኺ ግን ገርመኪ ባዕኸ የብለኪ። ፊልም ኣብ ጸላም ልቢ ንህይወት እምነትን ጥልመትን፣ ክብረትን ሕስረትን፣ ንኣደብን ስስዐን፣ ንፍቕርን ክሕደትን፣ ንሓልዮትን ሃርገፍገፍን እተነጽር። ጓል ኣውራጃ ኣይኮንክን ኢሎምሲ ካብ ስልጣን ከውርድኒ። ምሉእ ናይ ፍቕርኺ እየ ድላይ ክኣዝዝ። ብዙሕ ጻዕርን ጉልበትን ዝፈሰሳ ብምኩራትን ሓደሽትን ጥበባውያን ተሰሪሓ ንዓኻትኩም ንምድሳት ካብ ትፍኖ ድሮ መዓልታት ኣቑጺራ ትርከብ። ምሽ ንሕና እቲ ባዕሉ ዝፈጠረለን ከማን ኣይክእልን። ንስኺ እኮ ሕልመይ ሰሪቕኪ ኪኖ ሓጹር ዝደርበኽዮ ኢኺ። ዝኸበርኩም ኣፍቀርቲ ፊልም፣ ንኣብ ሓቀኛ ዛንታ ዝተመርኮሰት ፊልም ኣብ ጸላም ልቢ ንኽትዕዘቡን ናይ ፊልም ጽምእኹም ንኸተርውዩን በዚ ኣብ ታሕቲ እንፍንወልኩም ሊንክ ብምጥዋቕ ብቐረባ ንኽትከታተሉ ብኽብሪ ንዕድም። ፊልም ኣብ ጸላም ልቢ። ክንምሕርን ክንቀትልን ከም ንኽእል ኣባ ሓጎታትኪ ከየዘንተውልኪ ጋሕ ኢሎም ጋሕ ክትብሊ ኢኺ።